نهبلي كم يتصنحوا كبرات تملكتي تلفزيون دمصيانة تግራይ نزعلت زبلنا ዜናታትንهم ኣብ ትግራይ ዘይተገደበ ተበጻሕነት ሰብኣዊ ሓገዝ ንክህሉን እቲ ካይድ ዘሎ ኩናት ድማ ፖለቲካዊ ማዕለብ ንኽረክብን ዋና ጸሓፊ ውድብ ሕብራት ሃገራት ጸዊዖም ዋና ጸሓፊ ውድብ ሕብራት ሃገራት አንቶኒ ጉተሬዝ ትማሊ ኣብ ዝሃብዎ መግለጺ ኣብ ዝሕዚ እዋን ኣብ ኢትዮጵያ ብፍላይ ድማ ኣብ ትግራይ ሲኦል ዝኾነ ሰብኣዊ ቅልውላው ከም ዝተፈጠረ ምስ ሓበሩ ኣብ ትግራይ ብኣማይት ኣሽሓት ዝቁጸሩ ሰባት ብጥሜት ይሳቀዩ ከም ዘለው ተዛሪቦም እቶም ዋና ጸሓፊ ምስ ፋሽስት አብይ አሕመድ ከም ዝተዘራረቡን ኩነታት ክመሓየሽ እዮም ኢሉ ቃል ከም ዝኣተወሉን ምስ ገለጹም ኣብ ዝቕጽሉ ሂደት መዓልታት እንታይ ክኸውን እስተሓቢርና ንርኢ ከም ዝበሉ ዩኤስ ኒውስ ንኣሶሺየትድ ፕሬስ ብምጽራሕ ጸብጺብሎም ፋሽስት አብይ አሕመድ ቅድሚ ሕዚ ኣብ ትግራይ ዘሎ ከቢድ ዝኾነ ሰብኣዊ ቅልውላውን ዘንበሮ ምንቅስቃስ ገበርቲ ሰናይ ትካላትን ከም ዝመሓየሽ ተደጋጋሚ ቃል ከም ዝኣተወን ዝመጸለው ጥግና ከም ዘየለን ዩኤስ ኒውስ ኣዘኻኺሩሎም ብዘይካዚ ኣብ ኢትዮጵያ ይካየድ ዘሎ ኩናት ፖለቲካዊ ማዕለብ ንኽረክብ እቶም ዋና ጸሓፊ ከም ዘተሓሳሰቡ ተገሊጹሎም ኣብ ተመሳሳሊ ዜና ኩሎም ተጻባእቲ ሓይልታት ፖለቲካዊ ዝርርብ ንኽጅምሩ ዋና ጸሓፊ ውድብ ሕብራት ሃገራት ሓቲቶም ዋና ጸሓፊ ውድብ ሕብራት ሃገራት አንቶኒ ጉተሬዝ ትማሊ ኣብ ዝሃብዎ መግለጺ ኣብ ኢትዮጵያ ይካየድ ዘሎ ኩናት ፖለቲካዊ ማዕለብ ንኽረክብ ዘኽእል ጥጡሕ ኩነታት ንኽመዓራረ ከም ዝሓተቱ ዘናሽናል ኒውስ ኣመልኪቱሎም እቶም ዋና ጸሓፊ ኣብ ኢትዮጵያ ዘለው ሓይልታት ሃገራዊ ፖለቲካዊ ልዝብ ብምጅማር ቀንዲ መንቀሊ እቲ ሕዚ ዘሎ ቅልውላው ንኸናድዩ ከም ዘተሓሳሰቡ እቲ ዜና ሓቢሩሎም ፋሽስት አብይ አሕመድ ካብ ማሕበረሰብ ዓለም ንዝቀረበሉ ጻውዒት ሰላም ከም ዝተሐሰመን ኣብቶም ዝሓለፉ ሰሙናት ኩሉ ኢትዮጵያዊ ንኽኸትት ጻውዒት ከም ዘቕረበን እቲ ጸብጻብ ኣፍሊጡሎም ኣብዝዋና ውይይት ተጽዕኖ ነይሩ ሕዚ ግን ካብ መጠን ላዕሊ ደስ ኢልና ብጣዕሚ ፀሓይ በሪቕና ክንብል ንኽእልና ሓንቲ እንኳ ህይወቶም ንሳኸ ከፍሉ ንበረኻ ኸይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለው ካብ መጠን ንላዕሊ ተሓጒስና ፈርስናይት ማልኢ ነይሩ ትወደይለ ዓወት ኢለዮ ኣብ ትግራይና ክልተ ሰለስተ ግዜ ሲዕርናዮም ቀጻሉን ክስዕሮም ኢና كل جزء خاطر تجراوي الناس نعتقد لعيخنا ناي قطر العجلات ناي توصل العجلات النورة صلاحي إيه كندم سلسلة تردسنا سيد كان هذه متصرع توابي سعره بجنة البلد أنا نبتي بازمتني تحلب صحيواتي على نبتي زوج شفنا هو تابرهم تحيلهم زي درسنا حرهم زي نوصل سلسلة مش كله إيد ما هاون كأهم عدل زي توك أمد لهم تابرهم إيد نكسوي تسوي بس يحرقون إيد الساعتهم نايبهم يقولوا أنا يبون نقدر سرنا يا ولدنا أي تأمر سرحت يوم تمدقنا تحلب صحيواتي تبغى تقرأ حطان زدل تقرأي سعيرة تقرأي تعوت تسعيروا ونسكع متقرشة ካብ ቴሌቪዥን ድምጽ ያነ ትግራይ ሕዝውን ዜናታትና እናቀጸልዮም
ፋሽስት አብይ አህመድን ደገፍቱን ተሕቲ ዕድመ ዝኾኑ ሰገናት ትግራይ ኣብ ኩናት ከም ዝተማረኹ ኣምሲሎም ክሕስውን ኣብ ሚድያታት ከቕርቡ ከም ዝጸንሑን ቢቢሲ ኣቃሊዑሎም እቲ ፍሉጥ መራኸቢ ሓፋሽ ዓለምና ዝኾነ ቢቢሲ ጋዜጠኛታቱ ኣብ ክልል ዓፋር ምስ ዝርከቡ ተጋሩ ትሕቲ ዕድመ ህፃናት ቃለ መሕተት ንኽገብሩ ኣብ ክልል ዓፋር ብዘለው ሰበስልጣናት ፋሽስት አብይ ከም ዝተዓደሙ ምስ ሓበረም እቶም ሰበስልጣን ጋዜጠኛታት ቢቢሲ ነቶም ትሕቲ ዕድመ ሰገናት ብቋንቋ ኣምሓርኛ እምበር ብትግርኛ ክትዘራርቦም የብልኩምን ከም ዝተባሃሉ ኣፍሊጦም ሽዑ ዝኾነ ጸገም ከም ዘሎ ጠርጢርና ዝበሉ ጋዜጠኛታት ቢቢሲ ድሓር ነቶም ዝገበርዎም ቃለ ምልልሳት ዳግም እንትሰምዕዎም ሰበስልጣናት ፋሽስት አብይ አሕመድ እቶም ተጋሩ ሰገናት እንታይ ኢሎም ክዛረቡ ከም ዘለዎም መምርሒ እናሃብዎም ከም ዝተባሃሉ ኣፍሊጦም በዚ ድማ ፋሽስት አብይን ደገፍቱን ሰገናት ትግራይ ኣብ ኩናት ከም ዝተማረኹ ኣምሲሎም ክሕስውን ኣብ ሚድያታቶም ከቕርቡን ከም ዝጸንሑ ከም ዝተገንዘበን ቢቢሲ ኣቃሊዑሎም ፋሽስት አብይ ብዛዕባ ኩናት ትግራይ ዝፍኖ ሓበሬታ ንምቁፅፃር ዝኽእሎ ኩሉ ክገብር ከም ዝጸንሐን ኣብ ወፍሪ ሕሶት ከም ዝተጸመደን ዝሓበሩ ተንተንቲ ፖለቲካ ኢንተርናሽናል ክራይሲስ ግሩፕ ዊልያም ዴቪሰን ከም ኣብነት ድልድል ተከዘ ባዕሉ ኣዕንይዎ እናሃለወ ሰራዊት ትግራይ ከም ዘዕነዎ ኣምሲሉ ከም ዝገለጸ ሓቢሮም ሓይልታት ፌደራል ምስ እንሰሓቡ ሓይልታት ትግራይ የጥቅዑ እዮም ነይሮም ምዕራብ ትግራይ ክቆፃፀሩ እዮም ዝደልዩ ንሓገዝ ንግድን ጠቐምቲ ኣገልግሎታትን ተበጻሕቲ ክኾኑ እዮም ዝደልዩ ከመይ ኢሎም ወሳኒ መሳገድ ሩባ ይዕንው ዝበሉ እቶም ተንታን ፖለቲካ ሓይልታት ኣምሓራን ፌደራልን በኣንጻሩ ምስ እንሰሓቡ ንትግራይ ክቆርጽዋ እዮም ዝፍትኑ ነይሮም ስለዚ ነቲ ድልድል ንምዕናው እኹል ምኽንያት ነይርዎም ብምባል ተዛሪቦም ኣለዉ خبروا زبانا ورج هذي سكالو دموغي تاريخ نوض دموغي وحبرنا يحسس بزلولو هالواتنا دحننتنا بقلص امن فلسفنا زي طوى بحالي ما نقد نتقدم الناس هقروا ببلحات الناس هقروا بعقلي أبي موداتام ጉጅለ ፋሽስት አብይ አህመድ ኣብ ልዕሊ ትግራይ ብሰንኪ ዘንበሮ ማዕገት ገራ ምንቅስቃስ ገበርቲ ሰናይ ትካላት ዛጊድ ናብ ትግራይ ዝኣተወ ሰብኣዊ ሓገዝ ኣዝዩ ውሕድ ከም ዝኾነ ውድብ ሕብራት ሃገራት ኣፍሊጦም ውድብ ሕብራት ሃገራት ብዛዕባ ህሉ ኩነታት ሰብኣዊ ቅልውላው ትግራይ ትማሊ ከም ዝሓበሮም ኣብ ውሽጢ ሓደ ወርሒ ማለት እውን ክሳብ ዝሓለፈ ሰሙን ረድኤት ዝፃዕና 318 መኻይን ናብ ትግራይ እንትበፅሓ እዚ መጠን ሰብኣዊ ሓገዝ ድማ ኣዝዩ ውሕድ እዩ ኢሉሎም ኣብ ትግራይ ዝዕመም ስራሕቲ ሰብኣዊ ሓገዝ ድማ ሰኣን ቀረብ መግቢ ገንዘብ ነዳዲ ኤሌክትሪክ መራኸቢ መንገድታትን ስልክን ዓብይ ብድሆ ከም ዘጋጠሙ ዝሓበረ እቲ ዜና እዚ ኩሉ ብድሆታትን ተሃለወውን ገበርቲ ሰናይ ትካላት ኣብ ጸገም ንዝርከቡ ወገናት መግቢ ከም ዘከፋፈሉን ግልጋሎት ጥዕና ከም ዝሃቡን ኣመልኪቱሎም እዚ ድማ ጉጅለ ፋሽስት አብይ ኣብ ልዕሊ ትግራይ ብሰንኪ ዘንበሮ ማእገት ገራ ምንቅስቃስ ገበርቲ ሰናይ ትካላትን ከም ዝኾነ ንምንጭታት እቲ ዓለም ለኸ ውድባት ብምጽራሕ ኣዲስ ስታንዳርድ ጸብጺብሎም ጉጅለ ፋሽስት አብይ ናብ ትግራይ ንዝመጽእ ሰብኣዊ ሓገዝ ፍቃድ መሃብ ኣዕርዩ ኩደናጎይ ከም ዝገብር ኣድለይቲ ዘይኾኑ ግዜ ዝበልዑን ነዋሕቲ ተፍታሻት ከም ዘካይድን ጸገም ጸጥታ ከም ዝፈጥርን እቲ ዜና ወሲኹ ሓቢሩሎም እምበር ክስ እዚ ኸበርኩም ተመልከቲ ቴሌቪዥን ድምፂ ወያነ ትግራይ ነዝዕለት ዝበናዮም ዜናታት እውን ኣብዚ ግዛዚምና ኣለና ስለምክትታልኩም ኣመስግና ክንፍለየኩም ሃልዋትናን ድሕንነትናን ባልጽምና ትግራይ ትስዕር ሰላም